ሓያል ጻዕሪ ንሓምላይ ወፍሪ። ሃየ ተሻሞ ሽግር ግጠሞ ክንደ ጀጋኑ እጃ ዝኾኑ ተላብዮምኻ ኢሎም ሓደራ ወርቂ ክትስለም ዓባይ ኤርትራ። መን ወሪስዋ ጾማ ክትሓድር ዓዲ መን ኮይና ጥምያ ክትነብር፣ ጥምያ ክትነብር። ጎበዝ ክልምን ካብ ዓዲ ሃገር ሃየ እንታለዎ ውፈር የውፈር፣ ውፈር የውፈር። ጎበዝ ተሻሞ፣ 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 ጎበዝ ተሻሞ፣ ተሻሞ፣ ተሻሞ። ሰላም ዝኸበርኩም ሰማዕትና። ጎበዝ ተሻሞ፣ ተሻሞ፣ ተሻሞ። ዝኸበርኩም ሰማዕትና፣ ሓያል ጻዕሪ ንሓምላይ ወፍሪ ብዝብል ኣርእስቲ ኣብ ዝሓለፈ ቅንያት ካብ ዘቕረብክዎ መደባት ሓደ፣ ደሃይ ዓሚ ዝተተኽለ ፈልስታት ሃገራት ኣብ ምንታይ በጺሑ? ዓመት ምሉእ ክንከታተሎን ክንሕብሕቦን ኢና ዝበሃል ዝነበረ ተተግቢሩ ዶ ዝብል ዘልዓልክዎ ሕቶ፣ ማሕበር ወነንቲ ታክሲ ዞባ ማእከል መሊሶምሉ እዮም። ማይ ሓሓሊፎም የስትይዎ ኣለዉ። ኣብዚ ሰሙን እዚ እውን ክጽህይዎ ቀንዮም። ዝሓረረ እውን ተኺሎም ኣለዉ። ኣባላት ቦርድ ማሕበራት ገድሊ እውን ቅድሚ ራብዕቲ ናብ ቤት ጽሕፈትና ብምምጻእ ሓበሬታ ሂቦምኒ ኣለዉ። ድሕሪ እዛ ሓጻር ሙዚቃ ክትከታተሉ ብኽብሪ እዕድም። ኣቶ ደሱ ሰሎሞን ተወልደ፣ ኣቦ መንበር ማሕበር ቦርድ ተጋደልቲ፣ ከምኡውን ኣቶ ገብረኣብ ፍስሃየ፣ ጸሓፊ ቦርድ ማሕበራት ተጋደልቲ፣ ኣቶ ክብሮም ዓንደሚካኤል፣ ሓላፊ ውደባን ጎስጓስን ቦርድ ማሕበራት ተጋደልቲ፣ ብቐዳምነት ምስ ድምጺ ሓፋሽ ኤርትራ ኣገልግሎት ትግርኛ ነዚ ቃለ መሕትት እዚ ፍቓደኛ ብምዃንኩም ካብ ልቢ እየ ዘመስግን። ብቐዳምነት ኣብ ዝሓለፈ ሰሙን ከም ዝተኸታተልኩሞ፣ ዓሚ ሓያል ጻዕሪ ንሓምላይ ወፍሪ ብዝብል ቴማ ኣብ ከባቢ ቤት ጊዮርጊስ ዝተኸልናዮ ኣግራብ ደሃይ ኣለኩም ዶ ክብል ንዝሓተትኩ ሕቶ ሰሚዕኹም ናብዚ ናብ ቤት ጽሕፈትና ብምምጻእ ክንበሃሃል ፍቓደኛታት ብምዃንኩም ብስም ሰማዕቲ ድምጺ ሓፋሽ ኤርትራ ደጊመ ካብ ልቢ ኣመስግን። ከም መእተዊ ክኾነና ግን ንስኻትኩም እውን ተኸታቲልኩሞ ከም ዘለኹም ማሕበር ወነንቲ ታክሲ ዞባ ማእከል ካብ ቅድሚ 10 ዓመት ጀሚሮም ኣብ ከባቢ ማይ ሑጻ፣ ዝሓለፈ ዓመት ድማ ኣብ ከባቢ ቤት ጊዮርጊስ ዓዲ ንፋስ ዝተኸልዎ ፈልሲ ብቐጻሊ ኮለላ ብምግባር ዝሓረረ እናተክኡ ማይ ብጊርባ ደቂ ዓዲ ንፋስ ብቦጥ እውን ከስትይዎ ጸኒሖም ኣለዉ። ዝሓረረ እውን ከም ዝተኽሉ ሓበሬታ በጺሑኒ ኣሎ። ርግጽ እዩ፣ ማሕበር ወነንቲ ታክሲ ዞባ ማእከል ውዱባት እዮም፣ መጠናዊ ጸጋ እውን ኣለዎም። ንሕና እዞም ኣባላት ማሕበራት ተጋደልቲ ንበሃልከ እንታይ ዝገበርናዮ ኣሎ? ብውሑዱ ደሃይ ጌርና ዶ ንፈልጥ? ነዚ ዓመት ዝተኸልናዮ ማለት እዩ። ንከታተሎ ዶ? ዋላ ብኣካል እውን እንተዘይከድና ካብ ሰማዕቲ ወይ ካብ ሓደ ሓደ ተዓዘብቲ ትረኽብዎ ርእይቶታት እንታይ ኣሎ? ኣቶ ደሱ መጀመርያ። መጀመርታ ነዚ ከምዚ ጌርካ ዕድመ ዝገበርከና ነመስግን። ምኽንያቱ ከምቲ ክትገልጾ ዝጸናሕካ ኣብ ዝሓለፈ እቲ ሓምላይ ወፍሪ ንኹሉ ገይሩ ኩሉ ተጋዳላይ ማለት በቲ ጻውዒት እቲ ክተት ኢሉ ከቲቱ። ኣስታት 3 ሄክታር እዚ ዝሸፈነ ኣልሚዕና ልዕሊ 4000 ዝኾኑ ጎዳጉዲ ከኣ ተኺልና ነይርና። ነዚ ምክትታል ኣገዳሲ ስለ ዝኾነ ኣብ ዝሓለፈ መጀመርታ ናይዚ ወርሒ እዚ ንዕኡ ኮለላ ጌርና ካብቲ ዝሓረረ 715 ሓሪሩ ኣሎ ማለት እዩ። ንነፍሲ ወከፍ ከኣ ኮለልካ ነፍሲ ወከፍ ኣብኣ ተሳተፈት ማሕበር ከኣ ብውልቀ ከከይዳ ምእንታን ክትተኽሎ ንኹሉ ክትገብሮ ከኣ መምርሒ ሂብና ኣለና። ብኡ ከኣ ከም ናታ ገዛ ከም ጽላል ንሕና ኩሉ ሻዕ እቲ ገረብቲ ከም ሓደ ዝኽሪ ናይ ሰማእታት ስለ ንወስዶ ማለት እዩ። ብኡ መገዲ ሒዛ ኣላ። ምስዚ ናይ ኮሮና ኣብ ዝሓለፈ ከምቲ ንስኻ እውን ብኣካል ተሳቲፍካ ዝነበርካ ብብዝሒ ስለ ዝኾነ ሕጂ ምስ ኩሉ ኩነታት መጽኣ ማሕበራት ነናተን ከም በይተን ገይረን ክወስድኦ ከም ገዝአን ገይረን ክወስድኦ ከኣ መደብ ተዓዲለን ኣለዋ። ሕጂ ምስቲ ናይ ማይ ሕጽረትን ዘሎ ግን ኣብ ዝመጽእ ኣዋርሓት ግን ምስታ ማይ ጥብ ክትብል ከለላ ኩለን ክተኽልኦ እየን። ቤትና ኢለን ከኣ ሒዘንኦ ኣለዋ። ሕራይ ደሱ ገብረኣብ ናባኻ ክምለስ፣ ኣስታት 700 ምሕራሩ ወይ ከዓ ምጥፍኡ ብዙሕ ዘሰክፍ ኣይኮነን። ምኽንያቱ ምስቲ ዝተተኽለ ኣነፃፂርካ ክትሪኦ እንከለኻ፣ ግን 700 ምሕራሩ እውን ቀሊል ስለ ዘይኮነ፣ ነዚ ጉዳይ እዚ ንምፍዋስ፣ ከምዚ ደሱ ክገልፆ ዝፀንሐ፣ እዘን ማሕበራት ተጋደልቲ ኣባላተን እንታይ ክገብሩ ኣለዎም? ምኽንያቱ ዓመት ሙሉእ ክንከናኸኖ ኢና ዝብል ቃል ተኣትዩ ነይሩ እሞ፣ በዚ መሰረት እንታይ ክገብራ ኣለወን? መጀመርታ ገብረመስቀል በቲ ዝገበርከልና ዕድመ ከየመስገንኩ ክሓልፍ ኣይደልን። እዚ ዝጥቀስ ዘሎ ሃገራዊ ዕማም ድማ ናይ ነፍሲ ወከፍ ዜጋ ሓላፍነት ከም ምዃኑ መጠን፣ ቦርድ ማሕበራት ተጋደልቲ ንኩለን እተን ኣብ ውሽጢ ዝጥርነፋ 44 ማሕበራት ዘለዋ ነዚ ዕዮ እዚ ክሰርሓ፣ ከምቲ ኣቐድም ኣቢሉ ተጠቒሱ እውን ዝነበረ፣ እጃመን ተፃዊተን እየን ንምዕዋቱ። ምናልባት እዚ ቁፅሪ ዝበሃል ዘሎ ናብዚ ዕለት 25 ወርሒ 9 2021 ኢና ከይድናዮ ነይርና። ምናልባት እዚ 715 ወይ 713 ኢልናዮ ዘለና ቁፅሪ ኩሉ ገርብ ተተኺልዎ ነይሩ ኣይኮነን። ገለ ካብኡ ገርብ ዘይተተኽሎ ዝነበረ ቦታታት እውን ኣለና እዩ። ምናልባት እቲ ጠንቁ ካብ ምንታይ ከምኡ ክኸውን ክኢሉ ንዝብል፣ ነቶም ክኢላታት ናይ ሚኒስትሪ ሕርሻ ዝግደፍ ኣርእስቲ እዩ ክኸውን ዝኽእል። እቶም ኣብኡ ዝተኸልናዮም ኣግራብ እንተርኢና ወይ ከዓ ፈልስታት እንተርኢና ግን ገሊኦም ኣውሊዕ፣ ገሊኦም ከዓኒ ቀላምጦስ እዮም ነይሮም። ስለዚ እቲ ናብዚ ደረጃ እዚ ዘብፅሐ ወይ ናብዚ ናይ ምሕራር ኩነት ዘእተወ ንሕና ንሚኒስትሪ ሕርሻ ጥራይ ኢና ክንገድፎ ንኽእል እሞ፣ ንቐፃሊ ካብዚ ተመክሮ እዚ እንታይ ክቕሰም ይከኣል፣ እንታይ ክግበር ይከኣል ንዝብል ካብቶም ክኢላታት ብዝህቡና ምርኩስ ጌርካ ጥራይ እዩ ክውሰን ዝከኣል ዝብል እሙንቶ እዩ ዘለኒ። ብዓብዪ ግን እተን ማሕበራት ነዚ ጉዳይ እዚ ምስ ተገንዘብና፣ ምስዚ ዘሎ ናይ ኮሮና ድማ ኣብ ግምት ብምእታው፣ ኣብ ክንዲ ከምቲ ቅድሚ ሕጂ ዝወፈርናዮ ብደረጃ ቦርድ ዝኽየድ፣ በብቲ ማሕበረን ከይደን ነናተን ቃጽዖታት ብዝግባእ ከልምዕኦን ክከታተልኦን ከም ዘለወን እዩ እቲ መምርሒ። ኣብዚ ሕጂ መጀመርታ ወርሒ ናይዚ 2022 ኣቲናዮ ዘለና ዓመት ሰርኩላር ንኩለን ተሰዲድለን ኣሎ። ተስፋ ንገብር ከምቲ መጀመርታ ዝኣተናዮ መብጽዓ ኩሉ ክንዛዝሞ ምዃንና ከዓኒ ብስም እቲ ቦርድ ከይጠቐስኩ ክሓልፍ ኣይደልን ክብል እደሊ ማለት እዩ። ሕራይ ናብ ክብሮም ክሓልፍ። ክብሮም ዓንደሚካኤል፣ ንስኻ ሓላፊ ጎስጓስን ውደባን ኢኻ። እቲ ቀንዲ ስራሕ ከኣ ከምዚ ደሱ ዝገለጾ ኣብ ልዕሌኻ ዝተነብረ እዩ። እዘን ማሕበራት ተጋደልቲ እዚአን ኣባላተን ክነጥፉ ኣብዚ ዓሚ ቃል ዝኣተናሉ ወይ መብጽዓ ዝኣተናሉ፣ ምናልባት ብኣኼባን ብገለገለን ብገለን ዘይከኣል ክኸውን ይኽእል እዩ። ግን ሲርኩላር ብወረቐት እናመሓላለፍኩም ተካይድዎ ጎስጓሳት፣ ትህብዎ ሓበሬታ እንታይ ኣሎ? ግብረ መልሲ ካብኣቶም ዝመጸኩም ከ እንታይ ኣሎ? መጀመርያ ነዚ ናይ ሃገራዊ ወፍሪ ናይ ልምዓት ንምጉስጓስ ሚኒስትሪ ዜና ትገብርዎ ዘለኹምን እዚ ኣካል ናይ ሬድዮ እውን ምስጋና ዝግብኦ እዩ። ካልኣይ ኣብ ርእሲ እዞም ደሱን ገብረኣብን ዝበልዎ ክውስኸሉ፣ ንጹር ሓበሬታ መታን ንምውሳድ ቦርድ ማሕበራት ተጋደልቲ ኣብ ምክትታል ሓላፍነት ስለ ዘለዎ ሓደ ብሓደ እቲ ጎዳጉዲ ኮሊሉ ይርእይዎ እዩ። ካብዚ ኩሉ ዝኸለሎ ከዓኒ እቲ ዝበዝሐ ጉድጓድ ፍሒሮም ገረብ ዘይገበሩሉ እዩ። እቲ ዝሓረረ ዝወሓደ ምዃኑ ምግንዛብ ከድሊ እዩ። እቲ ምኽንያት ከምዛ ገብረኣብ ዝበሎ ክኸውን ይኽእል እዩ። ኣብዚ ናይ ነፍሲ ወከፍ ጉድጓድ ስለምንታይ ገረብ ዘይተተኽሎ እንድሕር ኮይኑ ከዓ ናቱ ምኽንያት ክህልዎ ይኽእል እዩ። ኣብ ቀጻሊ እውን ብመሰረት ተገይሩ ዘሎ ከምቲ ኣቐዲሞም ክገልጽዎ ዝጸንሑ ንነፍሲ ወከፍ ማሕበር እንታይ ጎዲልዋ ኣሎን እንታይ ከ ኣልሚዓ ኣላን ባዕላ ተኸታቲላ ብጸብጻብ ከተቕርቦ ከም ዘለዎ እቲ ሲርኩላር ከይዱ ኣሎ ሕጂ። እዚ ሕጂ ሓጋዚ እዩ ማለት እዩ። እቲ ንሕና ኮሊልናዮ ዘለና ርኢናዮ ኣለና። ኣብ ነፍሲ ወከፍ ናይ ማሕበር ከዓ መዝጊብናዮ ኣለና። ኣብ ርእሲ እሱ ግን እታ ማሕበር ባዕላ ከይዳ ክንደይ ለሚዑ ኣሎ፣ ክንደይ ኣይተተኽለን ኣሎ፣ ክንደይ ከ ሓሪሩ ኣሎ ጸብጻባ ክትበና። ካብቲ ጸብጻብ ተበጊስና ከዓ ምስ ኣካል ሚኒስትሪ ሕርሻ ናይ ዞባ ማእከል ኮይና ነቲ ዝጎደለ ከመይ ጌርካ ምምላእ እዩ እቲ ኣብ መደብ ተታሒዙ ዘሎ ማለት እዩ። ንሕና ዕላማና ንምእራም እንድዩ፣ ሓደ ሓደ ጌጋታት ዝተፈጥረ እንድሕር ኣልዩ። ካልኣይ ነገር ከዓኒ ነዚ ግራብ እዚ ደሃይ ንምግባር እሞ ደሃይ ጌርካ ከዓኒ እቲ ዘድሊ ስጉምቲ ንምውሳድ ኢና እዚ ሓሳብ እዚ ኣበጊስናዮ። ደሱ እግለጽ ከም ዘሎ ኣብዚ እቲ ባህሪ ዝበደሎ ሓሪሩ ተሪፉ ኣሎ፣ ንሱ ክትካእ ጸገም የለን። ግን ጉድጓድ ተዃዒቱ፣ ማይ እውን ኣብቲ እዋን እቲ ይሃርም ነይሩ፣ ፈልስታት እውን ንዕዘብ ነርና መጽእ ነይሩ። ከመይ ኢሉ እዩ ከይተተኽለ ተሪፉ? እወ፣ ጽቡቕ ኣለኻ። ምኽንያቱ ጌጋታት ምእራም እዩ። ሓደ እቲ ኣብቲ ሰዓት እቲ ቀረብ ነይሩ፣ ናይ ሚኒስትሪ ሕርሻ እውን ቅርብ እቲ ፈልስታት ማለት እዩ፣ እቲ ምህንጣይ ነይሩ። ገለ ገለ ኸዓ እተን ማሕበራት ጸገማት ነይርወን። ምኽንያቱ ብናተን ሸለልትነት ነይሩ፣ ሓደ ሓደ እውን እቶም ኣባላቶም ኣይተረኽቡ ማለት እዩ። ሕጂ ኣጋጣሚታት ከዓ ናይ ማይ ዕንቅፋት ኣጋጥመና ነይሩ እቲ ሰዓት እቲ፣ ምኽንያቱ 2 ሰዓት ሰሪሕኻ 3 ሰዓት ሰሪሕኻ መጽእ። ሕጂ ኩሉ ክትሪኦ ከለኻ ሓደ ንሕና ናይ መጀመርታና እዩ ከምዚ ዓይነት። ሕጂ ግን ብኡ መሰረት ተበጊስና ኢና ከዓ ነብሱ ዝኸኣለ ኣሃዱ ኣቑምናሉ። ምኽንያቱ ካብዚ ንቐጻሊ ክንከውን፣ ንቐጻሊ ውደባታትና ክኸውን፣ ንቐጻሊ ምስ ሰማእታትና ተኣሳሰረ ክኸውን፣ ነብሱ ዝኸኣለ ውደባን ጎስጓስን ሓበሬታን ዝብል ንዑ ዝኣክል ካብዚ ተበጊስና ኢና ጌርና ጌጋታትና እንዳኣረምና ኣብ ዝመጽእ ዓመት እውን ኪንኡ ክንከይድ ንኽእል ኢና ማለት እዩ። ገብረ፣ ኩሉ እዚ ተተኺሉ ዘሎ ፈልስታት ኣግራብ ብሓቂ ንምዝራብ ኣብ ክረምታዊ ዝናብ እዩ ዝምርኮስ። ሕጂ ለካቲት ይመጽእ ኣሎ። ከምቲ ኣቦታትካ ዝብልዎ ከዓ ለካቲት ተዘይነጎደስ መሬት እንታይ እየ ይበሃል እንድዩ። ሓደ ክልተ ዝናብ ኣይንስእን ንኸውን፣ ምናልባት ኣብ ወርሒ 2 ወይ ወርሒ 3። ካብኡ ጉንበተ ሰነ ከርክብ እዩ። ዘሰክፍ ግን ኣይኮነን። ሽዑ ኮስኳስ ከድሊ እዩ። እቲ ስራሕሲ ኣይተወደአን። ዓመት ንዓመት ክንከናኸኖ ኢና ንብል ከለና ኮስኳስ ኣሎ። እዚ ውዳቤታት እዚ ከመይ ሒዝኩም ኣለኹም? ገብረኣብ። እቲ ውዳቤታትና ብጥምሩ ነፍሲ ወከፍ ማሕበር፣ ከምታ ቅድም ኣቢልና ጠቐስናዮ፣ ነፍሲ ወከፍ ማሕበር ናታ ቃጽዖ ተዋሂብዋ እዩ። እዚ ቃጽዖ እዚ ድማ እቲ ሓደ ብዓብዩ ነቲ ምቁጽጻር፣ ካልኣይ ነገር እውን ነቲ ብቐጥታ ምክትታል ዝግበር ብዓቕምና ክንገብሮ ንኽእል ማእከል ዝገበረ እዩ እቲ ሓሳብ ነይሩ። ሕጂ እውን ብኡ ከምኡ እዩ ክኸይድ እዩ እቲ ትጽቢትና ዘሎ። እዚ ሕጂ ኣብዚ ዝሓለፈ ወርሒ ናይዚ ሒዝናዮ ዘለና ወይ ነዚ ዘለና ናይ መጀመርታ እዋን ዝሰደድናዮ ሰርኩላር፣ እዞም ንብሎም ዘለና ሕጽረታት ክውገዱ ማዕረ ማዕረ እዩ። ካልኣይ ነገር ከኣ ኮስኳስ ዘድልዮ ኮስኳስ፣ ምትካል ዘድልዮ ምትካል፣ ዘይተኳዕተ ዝተረፈና ቃጽዖታት እንተልዩ እውን ንዑ መሊእኻ ዝትከለሉ መገዲ ንምግባር እዩ እቲ ብዓብዩ እቲ መልእኽቲ ተመሓላሊፉ ዘሎ። ተስፋ ንገብር ድማ ብምውሃድ ናይዚ ዘሎ ጨንፈር ጎስጓስን ውዳበን ጎስጓስን ሓበሬታን ናይዚ ቦርድ ነዚ ስራሕ እዚ ብዝግባእ ኣብቲ መዓልቦ ወይ ኣብቲ ዝድለ ዘሎ ከብጽሖ ተኽእሎ ከም ዘሎ ጥራይ እየ ክእንፍት ዝኽእል ማለት እዩ። እተን ማሕበራት እውን ድሮ ብቐጻሊ ክሓታሉ ዝጸንሓ ስራሕ እሞ ሕጂ ዝተረከቦ ስለ ዝኾና ልዑል ድሌትን ተበግሶን ወንን እዩ ትብል ናይቶም ኣባላት። ምናልባት ኣብዚ ዝሓለፈ እዋን ከምቲ ሽዑ እውን ኣብ እዋን ተዛሪብና ዲና፣ ኣቐድም ኣቢሉ ነይሩ እንተትኸውን እቲ ስራሕ፣ ኣቐድም ኣቢሉ እንተትኸውን ክረማት ከይኣተወ ነይሩ እንተትኸውን ዝያዳ መድማዕና ነይርና፣ ዝያዳ መፍረና ነይርና ዝብል ገምጋማት ነይሩ ማለት እዩ። ሕጂ እውን ድንክል በለ ኣይተኻዕወን። በቲ ጀሚርናዮ ዘለና ከምቲ ዝኣተናዮ መብጽዓ ኣብቲ ዝብጻሕ ክነብጽሖ ውዳበና ብዝሓየለ ክንሰርዖ ምዃንና ጥራይ እየ ቃል ክኣቱ ዝኽእል። ክብሮም ኣብዚ ተወሳኺ። እተን ዝበለን እዩ። መጀመርያ እተን ማሕበራትን እቲ ውዳቤ ድሌታተንን ክምስገን ዝግብኦ እዩ። ምኽንያቱ ኣብ ግዜ ናይ ኮሮና ነፍሲ ወከፍ ማሕበር ወከልተን ክሰዳ ኣብ ዝተሓበራሉ በዚ ቦርድ ማሕበራት ብምሉእ እቲ ተሳታፍነት ናይቶም ኣባላት መጽየን ማለት እዩ። ናይዘን ኩለን ማሕበራት ወከልቲ ብድሌት ክመጹ ከለዉ መምርሒ ናይቲ ቦርድ ተኸቲለን ሕጂ፣ እዚ ሕጂ ሓደ ዘተባብዕ ነገር እዩ። ስለዚ ኣብ ድሌት ናይተን ማሕበራትን ኣብቲ ክገብርኦ ዘለወን ሕልናዊ ቅሳነት ዝህብ ስራሕ ናይቲ ሃገር ንልምዓት ኢልካ ክትብገስ ከለኻ ከኣ ብቐንዱ እቲ ተጋዳላይ ኣብ ውሽጢ እቲ ልምዓት ዘለዎ ኣተሓሳስባሲ ኣመስኪሩ እዩ። ሕጂ ነዚ ውዳበ እዚ ብዙሕ ዘሸግር ነገራት የብሉን። ሓንቲ እንታይ እያ ትደሊ? ከመይ ጌርካ ሓላፍነት ትቦን ሓላፍነትካ እሞ ባዕልኻ ንግሆ ንግሆ ተኸታተሎ ኣብ ምባልን ኣብ ምክትታልን እዩ። ነዚኣ ኸኣ እታ ከምቲ ዓንተወይ ብደሱን ገብረኣብን ዝተገልጸት እታ ሲርኩላር መምርሒ ሕጂ ከም ትኸይድ ጌርና ኣለና። ምኽንያቱ ኮሮና ከምቲ ድላይና ከጋላብጠና ስለ ዘይከኣለ እዩ እምበር፣ እቲ ኣኼባታት እንዳገበርካ እቲ ፊድባክ ናቱ ንምሃብ ቀለባ ጸገም ኣይነበሮን ማለት እዩ። ሕጂ እውን ነፍሲ ወከፍ ማሕበር ነናታ ቃጽዖ ፈሊጣ ነቲ ሒዛቶ ዘላ ቃጽዖ ክንደይ ኣለዎን የብሉን ኣብ ምክትታል ብዕቱብ ሒዝናዮ ኣለና። ኣብ ውሽጢ ፍርቂ ናይ ወርሒ 2 ኩሉ እቲ ጸብጻባት ናባና ክመጽእ ንጽበዮ ኣለና። እቲ ጸብጻባት ምስ መጸ ሕጂ እታ ማሕበር ንባዕላ እዚ ኣፍልጦ ናይቲ ቦታ ትገብር ኣላ ማለት እዩ። ሓንቶይ ዝበልካዮ ሕቶ ሕጂ ኢንዳይሬክትሊ ሲ ከይዶም ፈቲሾም ነቲ ቦታ ከም ዝርእዩ ንገብር ኣለና። በታ ሲርኩላር ማለት እዩ። ሽዑ ካብኡ ተበጊስና ነቲ ጎዲሉ ዘሎ ከመይ ጌርና ኣብ ምምላእ ክንኣቱ ኢና። ሓደ ሓደ ናይ ተዓንቶይ ተሓታ ዝነበርካ ስለምንታይ እቲ ጉድጓድ ንዝብል ሕቶ፣ መጀመርያ ሓድሽ ተመክሮ እዩ። ካልኣይ ጻዕቅን ብዝሕን ነይሩ እዩ ብዘይ ቀልዓለም። ብፍላይ ናይ ቦርድ ማሕበራት እሞ ኸዓ ስጋብ 400 500 ሰብ ኣብ ሓደ መዓልቲ ተሳቲፍካ እሞ ነናቱ ቦታ ክትህብ፣ እንደገና ዝትከል ገረብ ከተምጽእ ሓደ ሓደ እዋናት ፈልሲ ዝሰኣነሉ ግዜ ነይሩ እዩ። ንኣሽቱ በካይ እንዳገበርካ። ሕጂ እቲ ሕጽረት እዚ እዩ። እተን ገሊአን ክተኽላ ጽበያ፣ እተን ገሊአን ከዓኒ ተወዲኡ ፈልሲ ኢለን ዝኸዳ። ሕጂ እቲ ሃጓፍ ኣብዚ ዝመጸ እምበር ነቲ ሒዞሞ ዝነበሩ ጉድጓድ ከይተኸሉ ክኸዱ ዝኸዱ ድሌት ኣይነበሮም። ግን ኣብ መንጎ ተወዲኡ ይበሃል፣ ተወዲኡ እንድሕር ተባሂሉ ሕጂ ከም ተወደአ ተንቀልጢፈን ዝወድኣ፣ ሕጂ እዚታት ዝመጹ ሃጓፍ እያ ተፈጢሩ ነይሩ። እዚ ኸኣ ክምላእ ጸገም ስለ ዘይብሉ በዚ ተሓቢሩ ዘሎ ክምላእ እዩ። ቀጻሊ ምክትታል እንድሕር ተገይሩሉ ኸኣ እቲ ተመሊኡ ዘሎ ጥራይ ዘይኮነስ እቲ ካልእ ኣብቲ የማነ ጸገም ዘሎ ከፋት ቦታታት እንዳጻፈፍካ ኣብ ምኻድ እቲ ቦርድ ሒዝዎ ዘሎ ከም መደብ። ሕራይ፣ እዞም ኣባላት ማሕበራት ገድሊ ዝተኸልዎ ተኽሊ ፈልሲ ብዙሕ እንድዩ፣ ካብኡ ውሑድ እዩ፣ ኣስታት 700 እዩ ሓሪሩ ዘሎ። እዚ ኣስታት 700 እዚ ከኣ ክትከል ስለ ዘለዎ ደሱ፣ ምናልባት መደበር ፈልስታትና ኣብ ዝተፈላለየ ቦታ እየን ዘለዋ፣ ብቐሊሉ ክንረኽቦ ንኽእል ዲና እዚ ፈልስታት እዚ? ምኽንያቱ ክራማት ከይመጸ ከሎስ ክትከል ኣለዎ። እወ፣ ጽቡቕ ኣለኻ። እዚ ካብቲ ሓደ ስክፍታታትና እዩ። ምኽንያቱ እንታይ እቲ ውዳቤ ኣብ ዝሓለፈ ዝረኣና ኢና። ሕጂ ንሕና እዚ ድልዎትናት ጌርና ኣብታ ክውስኸልካ ነፍሲ ወከፍ ማሕበር እውን ውዳበ ወኪል ሰብ ጌራ ኣላ። ኣብቲ ኣሃዱ ቆይሙ ኣሎ። ንኹሉ ጌርና ሽዑ እቲ ጥርዓን ንሚኒስተር ሕርሻ ክንነግር፣ ነቲ ዝምልከቶ ኣካል ማለት እዩ። ንሕና እዚ ማይ ከይኣተወ እቲ መልሲ ምስ ረኸበና ናበይ ኢና ክንሕግዛ ንገብር። ስጋብ ሕጂ ግን ስለ ዘይሓተትናዮም ኣብዚ ቦታ ዘሎ እቲ ቀረብ ናቶም እዩ። ሕጂ ንሕና ኩሉ ግዜ ከምዚ ንስኹም ትጉስኮሶ ዘለኹም እቲ ናይ ፈልሲ ድልው እኒኦም ብሉ ኣብ ታራ ዘረባ ምስ ኣተኻ ግን ብሕጂ ኢና ክነቕርበሉ። ድልውነቶም ኣይፈለጥናን ኣለና። ንሕና ግን ተዳሊና ኩሉ ነገር ዝፈለጥና ነቲ ዝምልከቶ ኣካል ክነቕርበሉ ኢና። እዞም ተጋደልቲ፣ ኣባላት ማሕበራት ተጋደልቲ ብሓቂ ኣብቲ እዋን እቲ ክትዕዘቦ ከም ዝነበርኩም ዝተፈላለየ ስንክልና፣ ዝነበሮም ሰባት እዮም። ዝተፈላለየ ኣብ ዝባኖም ዝነበረ በሰላታት መወዳእታ የብሉን። ግን በሰላ ኣለኒ ወይ ስንክልና ኣለኒ ኣይብሉን ነይሮም ኣብቲ እዋንቲ። ምስቲ ቁርን ካልእን ዕፍዕፍታ ናይ ማይን፣ ገሊኦም ባዴላ ክሕዙ ከለዉ፣ ገሊኦም ኣፍራዛ ይመናጠሉ። ልዕሊ ኩሉ ከኣ እተን ደቂ ኣንስትዮ ናይ ብሓቂ ዘገርም እዩ ነይሩ። ሕጂ እውን እቲ ኒሕን ሓቦን ኣሎ። ምናልባት እቲ ኣካላት ተደኸመ፣ እቲ ኒሕን ሓቦን ኣሎ እሞ፣ ኣብዚ ምኹስኳስ እውን ከም ዝመጹን ከም ዝኹስኩሱን ዘየማትእ ነገር እዩ። ስለዚ ክብሮም ናባኻ ክስታይ ከዛሕቶ ከቕርባ፣ እዞም ዓሌት መበቆላውያን ኣግራብ ዝበሃሉ ኣለዉ። ብዙሕ ሰብ ነዚ ቀላሚጦስን ነዚ ካልእ ካልእን ኣይዓግበሉን እዩ። መበቆላውያን ኣግራብና እንተዝትከሉ ይሓይሽ ዝብል እዩ እሞ፣ እዚኣ ንኩላህና ትምልከት እያ እሞ ርእይቶኹም ክትቡኒ። እዋ፣ ካብ መጀመርያ ኩሉ ሰብ እውን ከምኡ ኢሉና። እቲ ኣግራብ ናይ ቀላሚጦስ ብብዝሒ ምስ መጸና፣ ምስ ሚኒስትሪ ሕርሻ እውን ብዙሕ ተዘራሪብና። እተን ጽሕዲ ተወዲኤን እየን። ካልኦት ዓይነት ሽመን ዘይንፈልጠን ኣግራብ ግን ኣለዋ፣ እተን ደሓን እየን ዝብል ሓበሬታ እዮም ሂቦም። ንሶም እውን እቲ መበቆላዊ ኣግራብ ቅሩብ ነገራት ኣይብሎምን። ብድሌት ናይ ኩሉ ኣብኡ ዝተሳተፈ ናይቲ ተጋዳላይ ግን ነቲ ቦታ ዝሰማማዕ ናይ ሃገርና ገረብ እንተዝኸውን ዝብል፣ ካብ ቀላሚጦስ ከዓ ወፃኢ፣ ካብኡ ናብኡ እውን ጽሕዲ ዝብል፣ ማለት ዝሓሸ ግርማ ድህብን ጽቡቕ ኣገልግሎት ክህብ ዝኽእል ሲ ጽሕዲ ዝብል ርእይቶታት ነይሩ። ንሚኒስትሪ ሕርሻ እውን ደጋጊምና ሓቢርናዮም። ንሶም እውን እቲ ዝዓቕሞም ገይሮም እዮም። ኣብቲ ዳሕራይ ሕውስዋስ ገረብ ካብ ሽማ ንጉስ ድዮም ካብ ገለ ከም ዘምጹልና ገይሮም እዮም። ስለዚ እቶም ናይ ክፍሊ ሕርሻ ናይ ዞባ ማእከል ይኹን ዋላ ናይ ኣስመራ እተን ዘለወን ፋሲሊታት ኣብ ምሕጋዝ ተጻዊቶም እዮም። እቲ ርእይቶ ናይ ኩላህና ግን ነዛ ትብላ ዘለኻ ዘድምቕ ስለ ዝኾነ ኩላህና ከምኡ እዩ ርእይቶና። ንለምልማ፣ ንለምልማ፣ ነዛ መሬት ንለምልማ፣ ንለምልማ፣ ልማ፣ ንለምልማ፣ ነዛ መሬት ንለምልማ፣ ባባ ሹሻ ሰትን ንሰልማ፣ ባባ ጽጌረዳ ንሰልማ። ሕድሪ ኣለኒ፣ ሕድሪ፣ ሕድሪ ኣለኒ፣ ሕድሪ ጅግና፣ ሕድሪ ኣንበሳ፣ ነዛ ሃገር ንኸልምዓ፣ ንኸልምሳ። ሕድሪ ኣለኒ፣ ሕድሪ፣ ሕድሪ ኣለኒ፣ ሕድሪ ጅግና፣ ሕድሪ ኣንበሳ፣ ነዛ ሃገር ንኸልምዓ፣ ንኸልምሳ። ገብረኣብ፣ ምናልባት ድምፂ ሓፋሽ ኤርትራ ሓደ መደብ ኣለዋ። እቲ መደብ እንታይ እዩ? ሓያል ጻዕሪ ንሓምላይ ወፍሪ ብዝብል እዩ። ከምቲ ግቡእ ወይ ከምቲ ዝድለ እኳ ኣይኹን እምበር፣ ሓሓሊፋ ብውሕዱስ ኣብ ክልተ ቀንስ ሓደ መደብ ተቕርብ እያ፣ ጎስጓስን ገለመለን። ኣብዚ ዘለኩም ርእይቶ እንታይ እዩ? ውሕድ ኣሎ ድዩ? ወይሲ እንታይ ክንገብሮ ዘለና ብወገንና እውን እንተሓበርኩምና እንተኣረምኩና ዝበለጸ እዩ። ካብተን ዘድንቐን መደባት ናይ ድምፂ ሓፋሽ ኤርትራ እየን እዛ መደብ እዚኣ። ኣብ ተደጋጋሚ ግዜ እኳ እንተዘየልና ግን ኣብተን ተቕርበለን መደባት ኣዝዩ ኣተባባዒ፣ ኣማእዛኒ ዝኾነ ሓበሬታ ነቲ ሓፋሽ ተቕርብ ብምህላዋ ኣነ በዚ ኣጋጣሚ ከየመስገንኩ ክሓልፍ ኣይደልን ገብረመስቀል። ልዕሊ ኩሉ ንኣብነት ካብቲ ጽቡቕ ነገር ዝሰምዖ እዚ ናይ ሃኳስኤ ሃገራዊ ኮንፈደሬሽን ሰራሕተኛታት ኤርትራ ኣብዚ ናይ ማሕጻን ከባቢ በለዛን ጎበይት ዓብርን ዝስራሕ ዘሎ ስራሓት ብቐጻሊ ኣብ ድምፂ ሓፋሽ እውን እንተኮነ ኣብ ቲቪ ኤረ ክመጽእ ከሎ እቲ ተሰሪሑ ዘሎ ድሕሪ 10 ዓመት፣ ድሕሪ 15 ዓመት ርኢናዮ ዘለና ውፅኢት ሲ እምበር ዶ ሰብ እዩ ከሰሪሖ ብሓቂ ዘብል እዩ። ስለዚ እንተሰሪሕኻ እንተ ተበጊስካስ ዘይቅየር ነገር ከም ዘየለ ዘማእዝን ወይ ከዓ ዝሕብር ስለ ዝኾነ ሲ እታ መደብ ኣዝያ ኣገዳሲት ብምዃና ክድፍኣላ፣ ዝያዳ ክትሰፍሕ፣ ዝያዳ ግዜ ክወሃባ ኣነ ብወገነይ ርእይቶይ ምገለጽኩ ነይረ ዝብል እሙንቶ ዘለኒ። ተስፋ ከዓ እገብር ክትሰፍሕ ማለት እዩ። ካልኦት እውን ኣለዉ ከምኡ ዝኣመሰሉ ኣብ ዝተፈላለየ ንኡሳን ዞባታት ዝቐርብ፣ ብፍላይ እዞም መበቆላውያን ኣግራብ ዝበሃሉ ኣብኡ ከለዉ ተሓዚኦም ጥራይ ሕሩም ሕዛእቲ ተገይሩ እሞ ከዓ በፂሕዎም ዘሎ ደረጃታት ክግለጽ ክንሰምዖ ከለና ኣብ ዝተፈላለየ እዋን ዳርጋ ዘተባብዕ ስለ ዘሎ እዚ ጉዳይ እዚ መቸም በዚ ዘሎ ክተባባዕን ክቕጽልን ዝብል እሙንቶ እዩ ዘለኒ ክብል እደሊ። ግርም፣ ደሱ ከምኡ እውን ክብሮም፣ መንግስቲ ብሰንኪ ሰብ ሰርሖን ባህርያዊ ጸገማትን ኣግራብና ካብ ግዜ ናብ ግዜ እናንቆልቆለ መጺኡ ኣብዚ እዋን እዚ ትሕቲ 1 ሚእታዊት፣ ካብቲ 30 ሚእታዊት ዝነበሮ ትሕቲ 1 ሚእታዊት ወሪዱ ኣሎ። ብልክዕ ንምዝራብ ከዓ 0.8 ሚእታዊት ወሪዱ ዘሎ። ስለዚ መዕቆቢ እንስሳ ዘገዳም ዝነበረ፣ መልክዕን መሮር መልክዕ መሬትና፣ ክዳን መሬትና ዝነበረ በሪሱ እዩ። ኣብዚ እዋን እዚ ንንየተሉ ምኽንያት ወላ ሓንቲ የለን። መንግስቲ ነዚ ናብ ንቡር ንምምላስ እዩ ከዓ ሓደ ርእሱ ዝኸኣለ በዓል መዚ ኣግራብን እንስሳ ዘገዳምን መዚዙ። ብዓብዩ ከዓ ሚኒስትሪ ሕርሻ ኣሎ። ኣብዚ ዓመት ዝተጀመረ ሓያል ጻዕሪ ንሓምላይ ወፍሪ ብዝብል ቴማ ዝተበገሰ ወፍሪ ኩሉ እእጃሙ ገይሩ እዩ። ተራ ሚኒስትሪ ሕርሻን በዓል መዚ ኣግራብን እንስሳ ዘገዳምን ከመይ ትግምግምዎ? ኣብቲ ምትሕብባር ምስዘን ማሕበራት ገድሊ ጥራይ ዘይኮነሲ ምስ ኩለን ነዚ ኣብዚ ኣብ ልምዓት ወፍሪ ዝሳተፋ ዘለዋ እቲ ዝምድናን እቲ ተራን እቲ ምትሕብባርን ከመይ ይመስል ደሱ? ኣብዚ ከምዚ ኣቐዲምካ ዝገለጽካ ብዓብይኡ እቲ ውዳበ እቲ ገዳሲ ብዓብዩ ብሓደ በዓል መዚ ዝተበካ ኩሉ ዓቕሚ ሰብ እውን ተዋሂቡ እዩ። ኣብ ኩሉ ነገር ከዓ ዳርጋ ከም ሓደ ቃፍላይ እዩ ተወዲቡ ዘሎ ማለት እዩ። እቲ ውደባ ጽቡቕ እዩ፣ ግን ስጋዕ ታሕቲ ከመይ ኢሉ ዘርዎ ምስ ኩሉ ሕፅረታቱ፣ ምስ ናይ መጓዓዚኡ፣ ምስ ናይ ገለ ግን ከቢድ ሕፅረታት ኣለዎ። ንኣብነት ሕጂ ንሕና ኣብ ኩሉ ሃገር ካብ ጫፍ ንጫፍ ማሕበራት ፋሕ ኢለን እየን። ከምዚ ኣብ ዞባ ማእኸል ዝተወደበ ኣብ ነፍሲ ወከፍ ማሕበር ዞባ ተወዲቡ ተትኾኑ ኩሎም ኣባላትና ኣብኡ ታርኦም ዝተፃወቱ ማለት እዩ። ኩልና ነገር ሕጂ እዚ ውደባ እዚ ጌና ኣይሰፍሐን ኣሎ፣ ምቁፅፃር ከድልዮ እዩ። ከምዚ ፈልስታት ክዝረብ ፀኒሑ ኩሉ ከድልዮ እዩ። እምበር እቲ መንግስቲ ወዲብዎ ኣሎ፣ ይኸይድ ኣሎ። እቲ ውደባ ክሓይል ኣሎ፣ ናይ ምቁፅፃር ዓቕሚ ክኸይድ ኣሎ። ዝምድናታት ክመፅእ ኣሎ። ከምዛ ሕጂ ድምፂ ሓፋሽ ትገብሮ ዘላ ዋዕላታት እውን ክውደብ ኣለዎ። ዋዕላ ምኽንያቱ ብመንገዲ በዓል መዝን በዓል ሚኒስተር ሕርሻን እንዳተወደብ ዋዕላታት ክውደብ ኣሎ ኣብ ነፍሲ ወከፍ ዞባ ማለት እዩ። ዋዕላ ኣገዳሲ፣ ይህን ምሂን ምባል ኣገዳሲ። ሕጂ ዓመተ ጀሚሩ ኣሎ። እቲ ብዝለዓለ ካይድካ ምቁፅፃር ክህልዎ ኣሎ፣ ስጋዕ ታሕቲ ክወርድ ኣለዎ። ናይ ኩላህና ይህን ምሂን ክመልካ፣ ምኽንያቱ ኣብ መንጎ ኣዛዝን ተኣዛዝን ዘይኮነስ ብንቕሓት፣ ንቕሓት ኩሉ ክሕሉ ኣለዎ ንብል። ምኽንያቱ ብዙሕ ኣለዎ ሕፅረታትን ቀረብ ከዓ ንዑ ዘድሊ ቀረብ ኣለ። ከምዚ ዓንተ ወይ ክብሮም ገለፃ ኣብ ዝሓለፈ እዚ ኩሉ ሰብ ክኸይድ ከሎ ድሕሪ 10,000 ሰብ ኣምፂኻ ንዑ ድሕሪ መሳርሒ ትግርካ ሆሆይታ እዩ ዝመፅእ። ምኽንያቱ ምስቲ ዝናብ ነበረ ኣብ ቀረብ ክቐርብ ከሎ መንገዲ ሚኒስተር ሕርሻ ኩሉ ከዳሉ ኣለዎ። ከለገና ንዓመታ ርኢና ኣላ፣ ለዘበን ግን ዝለዓለ ነገር ክኸውን ከሎ ንሕና ከዓ ከባና ጀሚርና ነፍሲ ወከፍ ታራና ክንፃወት ከዓ ንሕና ቁሩባት ኢና። ግን ውደባ ኣሎ፣ ምቁፅፃር ግን ስጋዕ ታሕቲ ክህልዎ ኣለዎ። ሕራይ፣ እዚ ማሕበር ዝህቦ መምርሒ ነዚ ኣብ ዞባ ማእከል ጥራይ ዘሎ ኣባል ማሕበራት ገድሊ ጥራይ ኣይኮነን። ኣባላት ማሕበራት ገድሊ ኣብ ዞባታት ኣለውና። ክብሮም፣ ኣብዚ ውዳበ እዚ ንኽኣትዉ እንታይ ዝተታሕዘ መደብ ኣሎ ወይ ዝተገብረ መደብ ኣሎ? ዝያዳ እኳ ደሱ መብርሃ ነይሩ። እተን ማሕበራት ኣብ ኩሉ ጨናፍረን ስለ ዘሎ ኣካላት ናተቶም ማለት እዩ። ንኣብነት ናይ ደቀ ምሓረ ብድምፂ ሓፋሽ መስተገረ ውዳበ ኣለዎም። ኣብ ከረን ፅቡቅ ውዳበ ኣሎ፣ ኣብ ባሮንቱ ፅቡቅ ውዳበ ኣሎ፣ ኣብዘን ንኣሽቱ ንኣሽቱ ከተማ መንደፈራ ፅቡቅ ውዳበ ኣሎ። መብዛሕትአን እዘን ንኣሽቱ ከተማታት ርእሰ ከተማ ዝበሃላ ናይ ዞባታት ሲ ዝሓሸ ውዳበ ናይ ኩለን ተጋደልቲ እዩ ዘለና። ብግብሪ ከዓ ዋላ እስኻ ከይወደብካዮም ባዕሎም ተወዲቦም ሰሪሖም ሲ ኣብቲ ናይ ልምዓት ቦታታት ኣብ ሜድያ ንሰምዖ ነገራት ኣሎ። ሕጂ እንታይ ማለት እዩ? ቅድሚ መምርሒ ምሃብካ ንባዕሉስ ትብኡ ዘሎ ኩሉ ተጋዳላይ ነቲ ሓላፍነት ናይቲ መንግስቲ ዝሃቦ ሸከም ኣብ ግብሪ ንምትግባር ሲ ተበጊሱ ስለ ዘሎ ጥራይ እቲ ገይሮሞ ዘለዉ ከመይ ጌርና ብቁፅሪ ንምውህሃድ እምበር ኣብ ተበግሶታት ዳርጋ ባዕሎም ኩሎም ቅድሜናስ ከይዶም ኣለዉ እየ ድብል ኣነ። ጥራይ እንታይ እዩ ትኡ ዘሎ ቁፅሪ ግን እንታይ ይገብር ኣሎ ከምዚ ዓንተ ወይ ዝበልካዮ ምቁፅፃር ስለ ዘድሊ እንታይ ለሚዑ እንታይ ከ ክለምዕ ግቡእ እንታይ ከ ሕፅረታት ኣሎ ነዚታት ፀብፃባት ክቐርበሉ ዝኽእል መንገዲ ኣብ ምፍጣር ጥራይ ኢና ከነወሃህድ ንኽእል ሕጂ እየ ዝብል ኣነ። ኣብዚ ንጥፈታት ናይ ማሕበራት ገድሊ ናይ ብሓቂ ከም ዝተዓዘብናዮ ተተኺሉ እዩ። ዓሚ ተኺልና ኢና፣ ንዝመፅእ ግዜ እውን ክንተክል ኢና። ምትካል ጥራይ ግን ዋጋ ስለ ዘይብሉ ከምቲ ቀዲምና ዝገለፅናዮ ክንክን ክግበረሉ ኣለዎ፣ ብፍላይ ብከባቢ ዓድታት። ሕጂ ክረምታዊ ተምሃሮ ዝተኸልዎ ተኽልታት ፍርቂ ርብዒ፣ ሰለስተ ርብዒ ብጠሊ በጊዕ እዩ ዝብላዕ፣ ይበርስ እዩ ዘሎ። እዚ ንሕና ዝተኸልናዮ ኣብ ከባቢ ቤት ገርግሽ እውን ውሑድ እዩ ሓሪሩ ዘሎ እምበር ጸዲቑ ኣሎ፣ ከርክብ እዩ ከዓ ንክራማት። ሕጅስ ተስፋ ዘለዎ እዩ። ግን ከይብላዕ በዚ ኣጋጣሚ እዚ እንታይ ተመሓላልፎ መልእኽቲ ኣሎ? ንከባቢ ዓድታት ይኹን ንምቁፅፃር እንስሳ ዘገዳምን ሃብቲ ገረብን እንታይ ክግበር ኣለዎ በዚኦም? ብፍላይ በዘን ዓድታት ዘለዉ ሓረስቶት። እዚኣ ጽብቕቲ እንድያ። ዋላ ካብቲ መጀመርታ ክንኸይድ ከለና በዓል መዚ እውን ተሓቲቱ እዩ። ምኽንያቱ ብሕርሻ ንሕና ኣብ ዝሓለፈ እቲ ካብቲ ቤት ገርጊስ ስጋዕ ዘሎ ኩሉ ግን ሕሩም ሕዛእቲ እዩ። ሕሩም ሕዛእቲ ድሕር ኮይንካ ዝኾነ ጠለ በጊዕ ከም ደይመጻ መብርሂ ሂቦምና። እቲ ተጋዳላይ ከዓ ኩሉ እቲ ነገር እዚ ሕሩም ሕዛእቲ ካብ ሕጂ እኒኦ እምበር እተን ኣኸታት ባዕላተን ዋላ ካብታ ናይ ጅባና ኣውፂና ዋርድያ ዘርዓይ ክንገብረሉ ኢለ ተበጊሰ ነይረ። ሕጂ ግን ብዓቢኡ እዚ ተታሒዙ ዘሎ ብመንግስቲ ሕሩም ሕዛእቲ ስለ ዝኾነ ኣብኡ ስክፍታታት ክህልወና ኣይክእልን እዩ። ምኽንያቱ እተን ዓድታት እውን ኣብኡ ገጸን ከም ዘይቀርባ ብኹሉ ተነጊሩ ስለ ዘሎ እቲ ሕሩም ሕዛእቲ ከመይ ጌርና ሕሩም ክንገብሮ ከም ዘለና ንሕና እቲ መሬት ክንሽፍኖ ኣለና። እቲ ህዝቢ ኩላ ግድፈካ እቲ ሓረስታይ ተቐቢልዎ እቲ ህዝቢ ተቐቢልዎ ንሕና ብልክዕ ግን እታ ሕሩም ሕዛእቲ ኣብ ውሽጢ ዘን 4-5 ዓመት ሕርምቲ ክንገብራ ናብ ቀጠልያ ክንቅይራ ኣለና እምበር ሕሩም ሕዛእቲ ተባሂሉ ንሕና ብኸምኡ እዩ መምርሒ ሂብና እምበር እተን ማሕበራት ዋላ ዘርዓይ ከነውፅኣለን ኢለን ሓሲበን ነይረን። ብደረጃ መንግስቲ ግን ሕሩም ሕዛእቲ ዝኾነ ጥሪት ኣይኣትዋን እየን፣ ዝኾነ ሕርሻ እውን ኣይግበርን እዩ ተባሂሉ መምርሒ ተዋሂቡና ኣሎ ማለት እዩ። ምናልባት ኣብኣ እንታይ ምወሰኩ ነይረ፣ ነቲ ዝዓበየ ትፅቢት ዝግበረሉ ስራሕ ኣብ ምኹዓትን ምትካል ፈለስታት እንታይ ዘይኮነ እቲ ሓሳብ ብሓፈሻ ክሪኦ ከለኹ ኣብዚ ሃገር እቲ ናይ ልምዓት ዝምልከት ብፍላይ ተኽልታት ኣብ ምትካል ካብ ዝምልከት ህዝባዊ ግንባር ብግስ ከይበለ ከሎ ድሕሪ ናፅነት ኣብ 1994 እዩ ጀሚርዎ። ብፍላይ ከዓ እዚ ናይ ክረምታዊ ማእቶት ዝበሃል ኣበየ ኩርናዕ ናይዚ ሃገር ገዚፍ ስራሕ ዝሰርሕ እዩ። ሕጂ ክዕዘቦ እንከለኹ ግን ከምቲ ዝሰራሕናዮ ዲና ኣፍሪና ንዝብል ሕቶ ኣብኡ ንሕቶ እየ ዝገድፎ። ገምጋም ዘድልዮ እዩ። ዘዝምልከቶ ከዓ ዘዝምልከቶ ኣካል ኣብቲ ዝተሰርሓሉ ቦታ ገዚፍ ናይ ምክትታልን ምቁፅፃርን ሓይሊ ሕጂ እውን ክግበር ክኽእል ኣለዎ ዝብል እሙንቶ እዩ ዘለኒ። ስለዚ እዚ ኣብ ዝተፈላለየ ዓድታት ዝግበር ዘሎ ኣብ ዝተፈላለየ ከባቢታት ዝትከል ዘሎ ሕጂ እውን ካብ ሓለውኡ ጀሚርካ ካብ ምክንኻኑ ጀሚርካ ንኩሉ ነገሩ ጥቡቕ ምክትታልን ምቁፅፃርን ናይቶም ዝምልከቶም ትካላት ብፍላይ ሕጂ በዓል መዚ ኣግራብን እንስሳ ዘገዳምን ብዓብዩ ኣሎ። ኣብ ሙሉእ ሃገር መሓውሩ ዘርጊሑ ኣሎ። ማዕረ ማዕሪኡ ሚኒስትሪ ሕርሻ ስጋብ እታ ታሕተት ዓዲ መሓውሩ ተኺሉ ኣሎ። ከምኡ እውን ነፍሲ ወከፍ ዓዲ ናይ ገዛእ ርእሳ ምምሕዳርን ካልእን ኣለዋ። ስለዚ ነዚ ዝትከል ዘሎ ንረብሓና ከም ምዃኑ ፈሊጥና ንጥቕምና ከም ምዃኑ ፈሊጥና እጃምና ክንዋፃእ ኣለና ክብል ጥራይ እየ ዝደሊ። ስለዚ ማዕረ ማዕረ እቲ ባህሪ ዝጎየና ዘሎ ሎሚ ዓለምና ንርኢ ኣለና። ብፍላይ ከዓ እዚ ናይ ምምዝባዕ ወቕቲ ከሲትዎ ዘሎ ሲ ቀሊል ነገር ኣይኮነን። ዓለምና ዳርጋ ኣብኡ ተቐይራ ኣላ። በቲ ሓደ ብዝገዘፈ መገዱ ብድርቂ ብዝገዘፈ መገዱ ከዓኒ እቲ ዝኸበደ ናይ ማይን ዕልቕልቓትን ንርኢ ኣለና። ካብ ምንታይ እንተልና እዚ ምምዝባዕ ናይዚ ኩነታት እዩ። ጠንቁ ከዓ ኣግራብ ዘይምህላው እዩ። ስለዚ ንቐፃሊ ኤርትራ ናብቲ ዝነበራቶ ናይ ልምዓት ዞባ ክንቅይራ እንተኮይንና ዝትከል ዘሎ ፈልስታት ብዝግባእ ምክንኻኑን ምሕላውን ከድልየና ምዃኑ ጥራይ እየ ከዘኻኽር ዝደሊ። ስቲል ክሳብ ሕጂ ከምቲ ዝተኸልናዮ ከምቲ ዝኸልናዮ መገዲ ክኸውን ዘይምኽኣሉ ድማ ጠንቂ ድኽመታት ናይ ምክትታል ኢለ እየ ኣነ ብወገነይ ከም ሰብ ክግምግሞ ክርእዮ ዝኽእል ክብል ዝደሊ እየ። ሕራይ ናይ መወዳእታ ሕቶይ ክትከውን እያ። እዞም ትማሊ ናጽነት ዘምጽኡ ድሒሮም እውን ልኡላውነት ዘውሓሱ ኣባላት ማሕበራት ተጋደልቲ ከምዚ ዝረኣናዮ ዓሚ ብሓቂ ንሕና ከም ጋዜጠኛታት መጠን ክንንእድን ክነብልን ዘይኮናስ ርእይቶ ብወገንኩም ከመይ ገምጊምኩሞ እቲ ንጥፈታት ናይቲ እዋን እቲ ዋላ መሳርሕታት ይውሓድ ዋላ ከምቲ ዝድላይ እምበር ተሳትፎ ናይቲ ተጋዳላይ ተሳትፎ ናይቲ ፍርቂ ኣካሉ ዝለመሰ ፍርቂ ኣካሉ ዝጎደለ ከመይ ገም ትግምግሞ ክብሮ? ንስሙ ሓደ ዓብዪ እንታይ ኢኻ ትብሎ ዓቢ ተዘክሮ ናይቲ ህይወት ናይ ገድልና ሲ ኣብኡ እዩ ተራእዩ። ድሕሪ 1991 ሓበራዊ ማእቶት ናይ ተጋደልቲ ናይ ድፋዕ ሲ ዳርጋ እዚ ጌርና ክንብል ንኽእል ኢና። በጀካ እቲ ብግንባራት ዝገበርናዮ ማለት እዩ። ንዑ ገዲፍና እዚ ንኹሉ ዘሳተፈ እዩ። ስለዚ ሲ ዋ ኩሉ ትኡ ዝተራኸበ ተጋዳላይ ንባዕሉ ስንኩሉ ጥዑዩ ኣብ ማሕበራዊ ጉዳይ ዘሎ ኣብ ሚኒስትርታት ዘሎ ኣብ ካልእ ዘሎ ኣብኡ ምምፅኡ ንባዕሉ ሲ ሓደ ፍሉይ ነገር እዩ። ከም ሓደ ፍሉይ ኣጋጣሚ ንኩሉ ተጋዳላይ እውን ዋላ ኣብቲ ፀብፃባቶም ንሶም ኣቕሪቦሞ ዘለዉ እቲ ቀዳማይ ነገር ካብታ ኣብ ገድሊ ኣፍራዛን ባዴላን ሒዝና ብሓባር እንዳጨረቕና ብጉልበትና ንሰርሓ ዝነበርና ዳግማይ ከምዚ ገይሩ ከራኽበና ብምኽኣሉ ዋላ በቲ ናይ መንግስቲ መደብ ኣዝዩ ዘሕብን ነገር እዩ ዝበሃል። ሕጂ ክቕፅል ዝግብኦ ነገር እዩ። ሓንቲ እዚ ውደባ እዚ ግዜ ክምረፅ ጥራይ ዘለዎ እታ ኩሉ ዝላበዋ እንታይ ኣነ ንእግረ መንገደይ ምክንያቱ ኣብ ውዱእ ግዜ ናይ ክረምቲ ደይኮነ ክግበር ዘሎስ መፅናዕቲ ናይ ሚኒስትሪ ሕርሻ ስለ ዘሎ ኩሉ ግዜ ገረብ መዓስ እዩ ክዳለወሉ ዝግብኦ ንሳ ክትግበር መዓስ እያ ትትከል እቲ ግዜ ብልክዕ ይፍለጥ። ሽዑ እዚ እንድሕር ተሓቢሩ ዕዉት ዝኾነ መደብ ዋላ ንሃገር እውን ብቐፃሊ ኩላህና እታ ትሕመና እዚኣ ስለ ዝኾነት እዚአን እንድሕር ተመዓራርየን ብፍላይ ኣብ ተጋዳላይ ግን መግለፂ ክትረኽበሉ ይትኽእልን ኢኻ እቲ ዝነበርና። ደሱ ናትካ ርእይቶ። ሕጂ እዚኣ ፅብቕቲ እንድያታ ክሳብ መጀመርታ እቲ ውደባ ሓይሊ እዞም ተጋደልቲ እዚኣቶም ከዓ ኣብዚ ተወዲቦሞ ዘሎ ሓያል ውደባን ብውዳበ ክንደይ ዓይነት ከም ዝሰርሑ ኣብቲ ሓርነታዊ ቃልሲ ፍቕሪ ኣሕዲሮም እዮም፣ ንቕሓት ኣሕዲሮም። ተወዲብካ ብንቕሓት ክንደይ ከም ትሰርሕ ውዳበ ቀንዲ ስለ ዝኾነ እዚ ሕጂ እውን ቦርድ ተጠርኒፎም ዘሎ ውዳበ ሓይሊ ተወዲብና ኣለና። ነዚ ውዳበ እዚ ግን ኣብ መወዳእታ ክነብፅሕ ተወፋይነትና ቅቡል እዩ። ኣብ ተወፋይነት ግን እንታይ ክግበር ኣለዎ እንትለካ ነፍሲ ወከፍ ዞባ ሓደ ቦርድ ክቐውም ኣለዎ። ምኽንያቱ እንታይ ብበዓል መዚ ድዩ ብሕርሻ ዝምእኸል ብዛዕባ እዚ ልምዓት ዝበሃል ደልካ ኣብኡ ሓደ ቦርድ ኮይኑ ርእይቶታት። ምኽንያቱ መደብ መጺእካ ጥራሕ ነታ ሊስታ ምዕዳል ኣይኮነን። ሕጂ ከምዚ ክግለጽ ጸኒሑ እዩ። ካብ ወርሒ 1 ዲኻ እንታይ ክትገብር ከደልካ፣ እንታይ ጎስጓሰካ፣ ሓደ ንቕሓት። ሓምላይ ትርኢት ንብል ኣለና። ሓምላይ ትርኢት ሓደ ባይቶ ክንገብር ኣለና። ሓደ ውሳነ ኩላህና ዘሳተፈ ዋዕላታት ክግበር ከሎ ሓደ ሓይሊ፣ ሓደ ውደባ ክወጽእ ኣለዎ። ብኡ መጠን ሕጂ ናይ ሓባር ክኸውን ስለ ዘሎ ንሕና ብጣዕሚ የሕጉሰና እዩ። እቲ ዘሐጉሰና ቅድሚኡ ውደባታት ስለ ዝረኣና፣ ቅድሚኡ ኣብ መዓልቲ 20 ሰነ ከይዶም ክኹስኩሱ ከለዉ ኣብ ኩሉ ዞባ ስለ ዘሎ፣ ተጋዳላይ ተወዲቡ ስለ ዘሎ፣ ንዝኾነ ነገር ብንቕሓት ስለ ዝቕበሎ፣ ስጋዕታ ዘላተኒ ጣል ክሳካ ክገብር የሐጉስና እዮም። ብሞራል እዮም ዘሎ፣ ዋላ ስጋብ ሕጂ ይሕጎስ እዮም። ርኢኻ ኢኻ፣ ማካይን ስኢኖም ብእግሮም እዮም ዝኸዱ ነይሮም፣ ተጨቓጭቖም እዮም ዝኸዱ ነይሮም። ማዕረ ክንደይ ተወፋይነት እዩ ዘሎ ማእካ። ሓደ ኢዱ በቲ ሓንቲ ክሳብ ክገብር ከሎ፣ እዚ ኣብ ቦትኡ ኣሎ። ንሕና ነዛ ሃገር ድኽነታ ከነጥፍእ፣ ምሉእ ናጽነታ፣ ምሉእ ልምዓታ ክንገብር ድልዋት ኢና፣ ስጋዕታ ዘለና። ስለዚ ተጋዳላይ ኩሉ ቦርድ ማሕበራት ድልው እዩ፣ ውዳበና ጥራሕ ክሕይል ኣለዎ። ናይ ሓባር ውደባ ሓደ ትርግታ ልብኻ ክንከውን ኣለና። ገብረ መወዳእታ። እቲ ዝበሃልካ ኩሉ ኢሎሞ እንድዮም። ምናልባት ኣብዚ ትማሊ ዝረኣናዮ ተበግሶ ገዚፍ ምውሃድን ገዚፍ ስጥመትን ዝተረኣየሉ ዕለት እዩ ነይሩ። ብፍላይ ኣብቲ ቦርድ ማሕበራት ተጋደልቲ ክበሃል ይከኣል እዩ። ዓበይቲ ልዕልተን 12 ኣውቶቡሳት ቦርድ ማሕበራት ተጋደልቲ ዝወሰደን ምሳኻ ሚኒባስ ናይ ሜካ 74 በዚ ኣጋጣሚ ከይጠቐስኩም ክሓልፍ ኣይደልን። ከመስግኖም እውን ዝግብኦም ትካላት እዮም። ማዕረ ማዕሪ እውን ናይ ኢምዳድ ክፍሊ ጽዋር እውን ነይሮምና እዮም። መንእሰያት ደቅና ተደሪቦም ነቲ ስራሕ ዘበርከትዎ ቀሊል ኣይነበረን ክብል ደልየ። ግን እቲ ምውሃድ፣ እቲ ጥምረት፣ እቲ ኣብኡ ዝነበረ እንተናያሲ ዳርጋ ህዝባዊ ግንባር ብኣካሉ ኣብኡ መጺኻ ትብላ። 44፣ 40 ገለን ማሕበራት እየን ኣብኡ መጺአን። እቲ ተዋጋኢ ሓይልታት ዝነበረ ንበሎ፣ ዋላ እቲ ክፍልታት ዝነበረ ንበሎ ሲ ብምሉእ እዩ ኣብኡ ሰጢሙ መጺኡ። ስለዚ ኣብኡ ዝነበረ ወንን ድሌትን ሲ መግለጺ እውን ኢኻ ትስእነሉ። ምስ ስንኩልኖም፣ ምስ ዕብየቶም፣ ምስ ሕማሞም፣ ምስ ኩሉ ነገር፣ ዋእ፣ እንቋዕ ከምዚኣ ተጀመረት እምበር፣ ብቐጻሊ ዋላ እቲ 20 ሰነ መዓልቲ ሰማእታት ትበሃል እውን ከም ገዛና ጌርና፣ ከምቲ ሓንቲ ውድብ ነበረ ከም ገዛና ጌርና ክንመላለሶ ኢና፣ እቲ ዝግባእ ከዓኒ ተራና ክንጻወት ኢና ዝብል መሓላ እዮም ኣትዮም ዘለዉ። ስለዚ በዚ ኣጋጣሚ እዚ ከምቲ ዝተበገስናዮ፣ ከምቲ ሓንቲ ካድሎ ነበርኩ፣ መብጽዓና ኣብ ቦትኡ ከም ዘሎ ጥራይ ክረጋገጽ ዝደሊ እየ። ገብረመስቀል። ሕራይ እምበኣር፣ ኣቶ ደሱ ሰለሙን ተወልደ፣ ኣቦ ወንበር ቦርድ ማሕበራት ተጋደልቲ፣ ኣቶ ገብረኣብ ፍስሃየ፣ ጸሓፊ ቦርድ ማሕበራት ተጋደልቲ፣ ከምኡውን ኣቶ ክብሮም ዓንደሚካኤል፣ ሓላፊ ውደባን ጎስጓስን ቦርድ ማሕበራት ተጋደልቲ፣ ብሽም ሰማዕቲ ድምጺ ሓፋሽ ኤርትራ ካብ ልቢ እየ ዘመስግን። ክብረት ይሃበለይ፣ የቐንየለይ። ነዛ ሃገር ንኸልምዓ። ዝኸበርኩም ሰማዕትና፣ ንሎሚ ዘዳለኹዎ ትሕዝቶ በዚ ተፈጺሙ ኣሎ። ካልእ ግዜ ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ደሓን ቀንዩ። ሓያል ጻዕሪ ንሓምላይ ወፍሪ። ሃየ ተሻሞ፣ ሽግር ግጠሞ፣ ክንደ ጀጋኑ በጃ ዝኾኑ። ተላብዮምኻ ኢሎም ሓደራ፣ ወርቂ ክትስለም ዓባይ ኤርትራ። መን ወሪስዋ ጾማ ክትሓድር፣ ዓዲ መን ኮይና ጠምያ ክትነብር፣ ጠምያ ክትነብር። ጎበዝ ክልምን ካብ ዓዲ ሃገር፣ ሃየንታ ኣለዎ ውፈር የውፈር፣ ውፈር የውፈር። ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። ጎበዝ ወለላ ተወሊድካላ፣ ጎርዞ ወለላ ተወሊድክላ። ዓደይ ኤሪትራ ግምጃ ነልብሳ፣ ጽጋብ ግበሮ ከይጠሚ ከርሳ። ሓደራ ኣለካ ክትሃንጽ ቤትካ፣ ለበዋ ኣለካ ፈጽሞ ኢኻ፣ ፈጽሞ ኢኻ። ጎላጉል ኣሎ ዘይውዳእ ቡኽራ፣ ቀይሕ ባሕሪ ኣሎ ህያው ኣዝመራ፣ ህያው ኣዝመራ። ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። ሃየ ተሻሞ፣ ሽግር ግጠሞ፣ ክንደ ጀጋኑ በጃ ዝኾኑ። ተላብዮምኻ ኢሎም ሓደራ፣ ወርቂ።